عزوز سلامتنا بصحكم زخركم تعزبتي كما تمسيون لو مسون اسرا حدا مغابي استدلوا زيناتات وشتن وصان حزنا لكم قريبنا لنا كساف فصامين مكتالكم بخبر زعدم يرمياس جبرل عليه فلما استاتو كورونا فيروس ترخيبوا هوسبيتال زوبا عن سبا تعقبوا صنا حدا زيغا حاوي تفانيو ጨንፈር ሚኒስትር ትምህርት ዞባዶ ዝበለጸ ውጽኢት ንምዝጋብ ስሉስ አውዝምድና ከሐይላ ተሐሳሲቡ አብ መምሕዳር ከባቢ 13 አጣቀማ ጸረባ ለአንጻህ ያይን ዝምልከት አስተምሮት ዋይቡ ነፋሪት መንገዳ የርቻና በሙዳጋ ኩሎም ተሳፈርታ ሞይቶም ክኾኑ ከም ዝኽሉ ተገሊጹ 2011 ውቅያኖሳት ታዝዋዓይት ዓመት መንባራ ተገሊጹ አብ ቡርኪና ፋሶ አብ ለዕለ ዕላማታት ሰራዊት ዘቐንዐ መጥቃዕታት ወሲኹ ሓበሬታ ካብ ሚኒስትሪ ጥዕና ኮሮና ቫይረስ ተረኺቡ ኣብ ሆስፒታል ዞባ ዓንሰባ ተዓቂቡ ክንክን ክግበረሉ ፀንሐ ሓደ ዜጋ ሓዊሎም ተፋኒሎ በዚ መሰረት ጠቕላላ ቁጥሪ ብኮሮና ቫይረስ ተለኽፉ ዜጋታት ክሳብ ሎሚ 9723 በፅሕሎ 9620 ካብዚኦም ሓዊዮም ዝተፋነው 103 ድማ ብሞት ተፈልዮም ሚኒስትሪ ጥዕና 11 መጋቢት 2022 ጨንፈር ሚኒስትሪ ትምህርቲ ዞባዶ ዝበለጸ ውጽኢት ንምዝጋብ ስሉሳው ዝምድና ንምሕያል ብዕቱብ ክስራሕ ጽዊዑ ንጸብጻብ ወኪል ኤረና ሸዊት ገብረ ብርሃን ገረመስቀል ገረዝጌር ከቅርቦይ ኣብ ዞባ ደቡብ ኣብ ቀዳማይ ፍርቂ ዓመት ዝተመዝገበ 900ታዊት መጠን ምሕላፍ ናብቲ ዝለዓለ ደረጃ ክብኒ መባል ስሉሳው ዝምድና ቤት ትምህርቲ ወለድን መማሃራንን ክሕይል ጨንፈር ሚኒስትሪ ትምህርቲ ብ17 መጋቢት ኣብ ከተማ መንደፈራ ኣብ ዝገበሮ ኣኼባ ኣተሓሳሲቦ ሓላፊት ጨንፈር መምህር ሃብትዝጊ ኪዳነ ኣብ ዝቕረቦ ጸብጻብ ኣብ ኩሉ ደረጃታት ትምህርቲ ተጨቢጡ ዘሎ ዓወት ደራኽ እምበር ዘዛንግ ክኸውን ከም ዘይግባእ ጠቒሱ بدرجة ولدن كفلن زقبر ركبات بزلعلة كدفعلو ثلابيو ممر هبتزقي أصعيبو محيال سبروجيناوي عمامات معزاز أبركتو حبرة السب موقاد بخنت نايت مرتقزيه متبع تقداسنتن سعرن تمهارو كمون معزاز تران أبركتون ممهران كابتم بعتب السر حلو مقانم قليسو تساتفتي بوغنوم أب نوسان زواتات عبدو خلان مايمنن زرق زلو دكسي مرعات حيث عدمه أبدك أنستيان مكتا زملكتهم أكلات بوهدت كسرحو مسارة توسقنا زدلين أبيات تمرتك ولا حتى كجبرلن مدبات تمرتن عبيتن ما بزلع على ملكوعك قصل زبل ريتثاثن لبواتثن أغربا ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ አቶ ሙሳ ሁሴን ናይብ ኣብ ዝስምዑ ቃል ኣገዳስነት ቅድመ ትምህርቲ ዕዙዝ ስለ ዝኾነ ምስ ቀዳምነት ሰሪዕካ ክስርሓሉ ብምዝኽኻር ብዝሕ ደቂ ኣንስትዮ መምሃራን ኣብ ኩሉ ደረጃታት ኣዝዩ ዝምስገን ስለ ዘሎ ናብ መሪሕነት ዝሰግራሉ ባይታ ክታጥሓለን ተላቢዩ ኣማሓዳር ዞባ ደቡብ ኣቶ ሃብት ኣብ ተስፋጽዮን ድማ ሕፅረት ኣብያተ ትምህርትን ምፍታሕ ምምሕዳር ዞባ ምዝተፈላለዩ ኣካላት ተዋሂዱ ይሰርሕ ከም ዘሎ ኣረጋጊጹ ኣብ ዞባ ደቡብ 176 መዋዕለ ህፃናት 266 ናይ መባእታ 98 ናይ ማእከላይ ደረጃ 28 ድማ ናይ ካልኣይ ደረጃ ብጠቕላላ 568 ትካላት ትምህርቲ ኣለዋ أجوابات الطاقم تربى العنصريين كيميكالات بسنة فلتات مزيسنة أبسب إنساتن أكابن زوردو هاسيا قليل كم زكونم تأكيلة تزجلسو أب من محضر كابي 13 صواب استمروا دمه نزر جوي الطاقم نمكتا زعلميو وكيل رنا هبتم برهنس دلو تبصبالله ليديا تخلى مريم كتقرويا أب من محضر كبابي 13 نوزوبات سنة حرصت زوتروا جوجيات أقامات أربع لعنت أحياين مقرام زعلم أستمهرة بعصرت حدا مجابيت تواهيبهم حلف بيت صحفة أقلقلت والشباب قلن إنسان أتوزر سنايت أجايا بذهبوا مجلتي بسنفلت زيت السنة أجبابات أقامات أربع لعنت أحياين مدهانيت بزيكاتيك أتطاوي حساو من جماعات حمدن أيرن بمبكال تعناو تقامات سلزة سعب حرصت بهراو الدخوعن تقرأت أحيان كزوترو تلابيهم مجمرتا منشو أما تاسعون أتاتون بنصر كفلت خلالو كالاي حرصتنا أب تقربال عبد تقوم لجزية نزمل كتاق إلى كوكوس خلو هنياتو بيدوانين كات تقوم له بكلا كبابي متس بكلا كباب خنبل كلنا هاجي بزوج نجاري وحدا من جماعتنا يبكال
ምንጭ ማያትና እንድሕር ተበኪሉ ከዓኒ እንስሳታትና ናይ ምብካል ተኸለሎ ማለት እዩ ስለዚ እንስሳታትና ተተበኪለን ፍርያትና እንድሕር ተበኪሉ ኣብ ውሕስነት መግቢ ዘኸትሎ ሳዕቤንካ ቀሊል ኣይኮነን ማለት እዩ ባህርያዊ ድኹዒ ብባህሪኡ ዝኾነ ቀመማት ዘይብሉ ማለት እዩ ስለዚ ካፍቲ ተቃመመ ወይ ካቲ ቀመማት ሕርሻ ንብሎ ዘለና ዝያዳ ውፅኢታዊ ኾን ማለት እዩ ኣብ ምቅያር ዘራእቲ ክንብል ከለና ንኣብነት ሓንቲ ናይ ሕርሻ ቦታ መሻላ እንድሕር ዝረአ ነይሩ እቲ ንሕርሻ መሻላ ዘጥቅዕ ባልዕ ንካልኣይ ዓመቱ ክትቅይሮ ክትክእል ኣለካ ምክንያቱ ናይ መሻላ ባልዕን ናይ ኮሚደረ ባልዕን ዝተፈላለየ ማለት እዩ ስለዚ እቲ ምቅያር ዘራእቲ ንብሎም ዘለና እንታይ ማለት እዩ ነቲ ሓደ ዘጥቅዕ ባልዕ ምክንያቱ ናፍቲ ካልኣይ ዝመፅእ ዘራእቲ ዘጥቅዕ ባልዕ ንምቅፅፃር ማለት እዩ ትግበር ዘሎ ምክልኻል ባልዓት ምቅያር ዘራእቲ እንድሕር ሓደ ዓይነት ዘርኢ ንዘርኢ ኣለና ግን ኩሉ ግዜ ተባልዕ ኣሎ ማለት እዩ ሓረስቶት ምንጩ ውሕስነቱን ብቕዓቱን ዘይተረጋገፀ መድሃኒት ካብ ምጥቃም ክቁጠቡ ዘዘኻኸረ ኣቶ ዘርእሰናይ ኣብ ምቁፅፃሩ ተራ መንግስታውያን ትካላት ማሕበራትን ውልቀ ሰባትን ክሕይል ተማሕፂኖም ካብ ሕጋዊ መሸጢ ፀረ ባልዕ እንድሕር ተጠቂሙ ሓደ ምክሪ ክወስድ እዩ ካልኣይ ውሕስነት ዘለዎ መድሃኒት ናይ ኣትክልቲ ክኸውን ይኽእል ናይ እንስሳ ክጥቀም እዩ እንድሕር ካብ ፈቐዶ ድኳናትን ካብ ፈቐዶ ምንጪ ኣማፃፅኡ ዘይፍለጥ መድሃኒታት ዝገዝእ ኮይኑ ግን ዓብ ሃስያ እዩ ዘሎ ዓብ ሳዕቤናት እዩ ዘለዎ ማለት እዩ ካልኣይ ከምዚ ክርኢ ከሎ ንዝምልከቶ ኣብ ቀረብኡ ዘሎ ምሕዳር ክኸውን ይኽእል ሚኒስትሪ ሕርሻ ክኸውን ይኽእል ካልእ መንግስታዊ ትካል ክኸውን ይኽእል ብግቡእ ክሕብር ክኽእል ኣለዎ ክኢላ ሃብቲ ብቕሊ ኣቶ ተኽለ ኪዳነ ብግዲኡ ፀረ ባልዕን ፃህያይን መድሃኒት ናይ መወዳእታ ኣማራፂ ክኸውን ብምዝኽኻር ኣብ እዋን ምንጻግ ድማ ኣብቲ ከባቢ ሰብን እንስሳን ክህሉ ከም ዘይብሉ ካብ ምንጭ ማይ ርሒቕካ ክንፀግ ናይ ድሕነት መሳርሒታት ክውደ ዝተወደአ ናውቲ ፀረ ባልዕን ፃህያይን ድማ ኣብ ዘቤታዊ መዓላ ክውዕል ከም ዘይግባእ ኣተሓሳሲቦም كيلا قصصر حبت بقلي أتو منجست أبجيلاي بجديو متقام ترى بالع جدنا بزخونلو حرصت نكيلا تحرشاك وكسو ترى تحياي مسيل وامكا ترى بالع كيتقامو بمزخخر نجادو منجون بقعتون زي ترجاجت مدحانيت كامتاو حرصت كا بمتقام كحيابو تلابيوم نمدهانيت انسسا بزملكت كيلا قصصر حبت انسسا دكتور إبراهيم سليمان أبزهابو حبريتا مدهانيت انسسا لكا كم مدهانيت سب أبزخون بوتا كيشيتن كيكمتن مدهانيت زواسدت انسسا دما كن مغلط سمون سقان طبعان نتقلقلت كي وهاب بملباو حارصوت مدهانيت انسسا مزداليو نابيت مشتا مدهانيت انسسا كخدو مخيروم تساتفت بقديوم ناقداسنت نيتا أستمهرو بمقلات حقاون وحسنتو زترقاقتن تربالعن تحياين كمون مدهانيت انسسا كقرب اللهم تلابيوم ማእከል ስልጠና ሃገራዊ አገልግሎት ሳዋ አባላቱ ጎን ጎን ተዘካይዶ ሃገራዊ ዓማም አካዳሚ ብቃቶምን ደረጃዎምን ንምዕባይ ብዕቱብን ዝተዋህደን ስራሕ የሰላስል ከም ዘሎ ተገሊጹ ሓላፊ ስታፍ ጎስጓስን ሓበሬታ ናይቲ ማእከል ካፒቴን ብርሃነ ተክለ ገርግሽ ነሪና ብዛሃቡ ሓበሬታ እቲ ኣብ 1996 ዝተባገሰን ፍረ ክሕፈሶ ምስ ጀመረ መኻለፍ ዝገጠሙን መደብ ካብ 2016-2017 ብዝተወደበ መልክዕ ዳግማይ ከም ተጀመረን ብጽቡቕ ይቕጽል ከም ዘሎና ረዲዩ ሚኒስትሪ ትምህርቲ እኹላት بوقعات ممهران بمدب نعاوت نايت مدب عبا بركتو يقبر كم زلو زقلت كابتن برهانة أبز وانزي بتقلال 358 تمهرو كم بقتا كساب كلاي درجات تمرتهم يكتاتلو كم زلو بمحبر عسرت حدا قبل الزبطحو زمت عامة تمرتي مس تمهرو بيت تمرتو وارساي كالو أب هاجرو ملك غفتنا نخصاتفو أب مدلو كم زركبو أفليتو نتناي مغصال تمرت عدل زرخبو أولات أب زهاب وريتو اتعدل نتصنحهم دليت زملسك سلازخونه بتقداسنتي كتاتلو كم زلو متقاس ممهرانهم زقبرلهم قصالي متبعن دقفن مسغانا غريبهم هاجراويت كان تقدم شلتا إرترا كاب 22 كساب 27 مجابيت أب شارم الشيخ أب زكاير شامبيونا قدم شلتا أفريقيا نمستف لوم 21 مجابيت ناب جبت جيشا هاجراويت كان تقدم شلتا إرترا 21 تقدم تزركبهم 3 أبلات زحقفتها
ንምፍናዋ ኣብ ሰኻይደ ስነ ስርዓት ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል ኩሎም ኣባላት ኣብቲ ጽበዮም ኣህጉራዊ ውድድር ብልዑል ናይ ጋንታ ውህደትን መንፈስን ብሉጽ ውጽኢት ንምዝጋብ ከምኡን ብደረጃ ኣህጉር ንዘሎ ደረጃ ብቕዓትን ተወዳዳርነትን ኤርትራ ንምዕቃብ ኣበርቲዖም ክሰርሑ ተላብዩ ኣሰልጠንትን ተቐዳድምትን ብወገኖም ኣካይዶሞ ብዘሎ ልምድ ዘዕግብ ውጽኢት ንምዝጋብን ዓቕሚ ተስፋት ተካእቲ ተቐዳድምቲ ንምጉላሕን ድልዋት ምህላዎም ኣራጊጾም እዚ ከምዚሉ እንከሎ ሃገራዊት ጋንታ ቅድም ምሽለታ ኤርትራ ኣህጉራዊ ማዕረፎ ነፈርቲ ካይሮ ኣብ ዝበፅሓትሉ ኣምባሳደር ኤርትራ ኣብ ሪፑብሊክ ግብፂ አቶ ፋሲል ገብረስላሴ ድሙቕ ኣቀባብላ ከም ዝገበረላ ምስታ ጋንታ ተጓዓይዙ ዘሎ ልኡኽ ሚኒስትሪ ዜና ሓቢሩ ሃገራዊት ጋንታ ቅድም ምሽለታ ኤርትራ ኣብዚ ዓመታዊ ውድድር ኣብ ናይ ዓበይትን ትሕቲ 23 ዓመት ከምኡውን ኣብ ናይ መንስያት ምድብ ብውልቅን ብጋንታን ኣብ ዝካየድ ናይ ፅርግያን ናይ ግዜን ውድድራት ክትሳተፍ ምዃና ተፈሊጡሎ ኣብ ንኡስ ዞባታት ኣስማጥን ጊንዳዓን ኣፍልጦ ሕብረተሰብ ብሓፈሻ ተምሃሮ ድማ ብፍላይ ኣብ ሕጊ ክብ ንምባል ገበናት በደላትን ሓደጋታትን ንምግታእ ዝዓለመ ኣስተምሮታት ተዋሂቡ ኣብ ቀዳማይ ሰሙን ናይ ወርሒ መጋቢት ንኣማሕደርቲ 8 ከባቢታት ኣካይቲ ስራሕ ነበርቲ ዓድን ነበርትን ኣብቲ ንኡሳን ዞባታት ኣስማጥ 700 ተምሃሮ ዝተዋህበ ኣስተምሮ ናይ ሕጊ ንቕሓት እናበረኸ ብምምፅኡ በደላትን ገበናትን ከም ዝነክየ ተገሊጹ ኣዛዚ መደበር ፖሊስ ሰርጀንት ሓሰበላ መሐመድን ሓላፊ መርመራ ገበን ዓብደላ መሐመድ ፈረጅን ኣብ ዝሃቦ መብርሂ ህዝቢ ኣገዳስነትን ረብሓታትን ሕጊ ተገንዚቡ ምስ ኣኽበርቲ ሕጊ ተዋሂዱ ክነጥፍ ወለዲ ድማ ንደቆም ብባህልን ክብርታትን ክኹስኩስዎም ተላብዮም ኣፍልጦን ርድኢትን ሕጊ ምስራፅ ኣብ ምክልኻል ገበናትን በደላትን ዓብ ተራ ከም ዘለዎ ዝገለጸ ኣማሕዳርን ውዞብ ኣስማጥ ኣቶ ዑስማን ኣደም ኣማሕደርቲ ከባቢ ተሓጋገዝቶምን ህዝባዊ ፖሊስን ኣበርቲዖም ክሰርሕሉ ኣተሓሳሲቡ እዚ ከምዚሉ እንከሎ ኣብ ጊንዳዕ ንተምሃሮ ኣብ ዝተዋህበ ተመሳሳሊ ኣስተምሮ ኣብ መደበር ፖሊስ ናይቲ ንኡዞባ ሓላፊ ምክልኻል ገበን እስማኤል ሁሴን ገበን ኣብ ዝፍጸመሉ ገበነኛ ኣብ ሕጊ ንምቕራብ ተሳትፎ ሕብረተሰብ ኣገዳሲ ምዃኑ ብምሕባር ተምሃሮ ብዲሲፕሊን ተኸስኪሶም ካብ ገበን ንኽርሕቑ መምሃራንን ወለድን ብውህደት ክሰርሑ ኣዘኻኺሩ ኣብ ዞባ ማእከል ነበርትን ዞባ 4 ስመራ ከባቢኦም ንምርጋእን ብሃብቲ ገረብ ንምሽፋንን ዝጀመሩ ወፍራታት ብዝለዓለ ከም ዝቕጽልዎ ገሊጾም ንሳቶም ነዚ ገለጹ ነበርቲ ምሕዳራት ከባቢ ሸኻፍርትት መደበርን ዕዳጋ ዓርብን ንክራማ ዘድሊ ምቅራባት ንምጽፋፍ ትማልዕ 20 መጋቢት ኣብ ዝወዓልዎ ወፍራ እዩ ኣባል ቤት ጽሕፈት ሕርሻ ናይቲ ዞባ መንእሰይ ምሕረት በሪሁ ነበርቲ ብጋንታታት ማእቶት ተወዲቦም ወፍራታት ምዕቃብ ማይን ሓመድን ምግራብን ከካይዱ ካብ ዝጅምሩ 8 ዓመታት ከም ዘቑፀሩ ብምጥቃስ ዛጊት 40 ሄክታር ቅናታዊ ዘላ ከም ሰርሑ 13,000 ጎዳጉዲ ኺዒቶም ዝተኸለው ፈስታት ድማ 80 ሚታወት ከም ጸደቐ ሓቢራ እቲ ልምዓታዊ ወፍራታት ኣብ ማይ አንበሳ ማይ ከረውረው ጸሊም ጎቦ ቤት ገርግስን እንዳሰገንን ዝሰላሰል ዘሎ ኮይኑ ከም ባህሊና ሰረፀን እናተወራርሰን ይመጽእ ከም ዘለውና ረድያ ወፋሩን ወደብቲ ናይቲ መደብን ኣብ ዝሃቦ ሓበሬታ ኣብቲ ኣብ ሰሙን 3 መዓልቲ ዝዕመም ዘሎ ስራሕ ነፍሲ ወከፍ ምምሕዳር ከባቢ ኣስታት 130 ጉልበት ብምውፋር ተሳተፍ ከም ዘላ ብምግላጽ ጸላም ጉልባ ብምግባር ዝቑረጽ ገረብ ንምግታእ ነፍሲ ወከፍ ነባሪ ብንቕሓት ክከታተልን ግቡእ ዕቃበ ክገብርን ተላብዮም ዝኸበርኩም ተዓዘብቲ ትስዕብ ኣህጉራዊ ዜና እዩ ቦይንግ 737 ዝዓይነታ ነፋሪት መንገዲ ኣየር ቻይና ሎሚ 21 መጋቢት ወዲቓ ብምሕምሻሻ ኩሎም ተሳፈርታ ሞይቶም ክኾኑ ከም ዝኽእሉ ይቀልሓሎ እታ 132 ሰባት ኣሳፊራ ዝነበረት ነፋሪት ኣብ ውሽጣዊ በረራን ከላ ዛጊት ጠንቁ ብዘይተነፀረ ምኽንያት ከም ዝወደቐት እዩ ዝግለጽ ዘሎ ኣብቲ ጎቦታ ዝዓብለሎ ናይ ሓደጋ ከባቢ ሰፊሕ ናይ ምድሓን ህይወት ስርሒት ይካየድ ኣሎ ኩባንያ መፍረ ነፈርቲ ቦይንግ ጠንቂ ናይቲ ሓደጋ ንምንጻር ሓበሬታ ይእክብ ከም ዘሎ ተሓቢሩ 2021 ኣብ ውቅያኖሳት ዝወዓየት ዓመት ምንባራ ጸብጻባት ኣካባቢ ሓቢሮም ብሰንክተሪዮ ኣብ ውቅያኖሳት ዝነብሩ ህይወታውያን ልዕሊ ዝኾነ ካል ዓመታት ናይ ምንባር ብድሆ ከም ዘጋጠሞም ኣብቲ ጸብጻብ ተጠቒሱሎ ኣብ ኣውስትራልያ ዝርከብ ዕምባባታት ባሕሪ በቲ ብርቱዕ ክሊማ ከቢድ ሃስያ ከም ዝወረደዮም ኪላታት ዝሕብሩ ኣብቲ ማእከል ስነ ህይወታዊ ብዙሕነት ምዃኑ ዝግለጽ ማያዊ ኣካል መጠን ሙቐት ካብቲ ንቡር ብ4 ዲግሪ ሴንቲግሬድ ከም ዝወሰኸ ተፈሊጡ ዕምባባታት ባሕሪ ኣውስትራልያ ብሳዕቢናት ክሊማዊ ነውፂ በብዓመቱ እናበረሰ ክመጽእ ምጽንሑ ብሰንኩ ድማ ካብ መዝገብ ኣህጉራዊ ውርሻ ከይስረ ስጋት ከም ዘሎ ይጥቀስ መንግስቲ ኣውስትራልያ ነቲ ውቁብ ኣካባቢ ንምዕቃብ ኣብዚ ዓመት እዚ ኣስታት $1 ቢልዮን ባጀት ክስልዕ ምዃኑ ተሓቢሩ ዘሎ ክሊማው ምዝባል ኣብ ልዕሊ ስነ ህይወታዊ ብዙሕነት ዓለምና ከቢድ ሃስያ ውርድ ከም ዘሎ ኪላታት ኣካባቢ ኣቐዲሞም ክሕብሩ ጸኒሖም እዮም
ኣብ ቡርኪና ፋሶ ኣብ ልዕሊ ዕላማታት ሰራዊት መንግስቲ ዝቐንዐ ሽበሮ መጥቃዕታት እናወሰኸ ከም ዝመፀ ተገሊጹ ኣብ ዝሓለፈት እዚ ዝተሓበረ ትማሊ 20 መጋቢት ኣብ ምብራቃዊ ሸነኽ ናይቲ ሃገር ብዝተፈጸመ መጥቃዕቲ ብውሕዱ 12 ኣባላት ሰራዊት ድሕሪ ምቕታሎም እዩ በቲ ፍጻሜ ሓያሎ ካልኦት ቆሲሎም ብምህላዎም ቁፅሪ ግዳያት ክውስኽ ከም ዝኽእል ሰመዝ ፀጥታ ቡርኪና ፋሶ ኣሚቶም ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ምስ ኣልቃዒዳን ጣሊባንን ምትእሳር ዘለዎም ሽበራውያን ኣካይዶሞ ክኾኑ ከም ዝኽእሉ ግና ግምታት ኣሎ እዚ ከምዚ ኢሉ እንከሎ ሰራዊት ቡርኪና ፋሶ ብዘካይዶ ናይ መልሰ ግብሪ ስርሒት ሓያሎ ሽበራውያን ካብ ስራሕ ወፃኢ ከም ዝገበረ ኣፍሊጡ ኣብ ቡርኪና ፋሶ ኣብ ዝሓለፈ 10 ዓመታት ዕጡቃት ጉጅለታት ብዘካይዶ መጥቃዕታት ብውሕዱ 50 ሰባት ከም እተቐትሉ ፀብፀባት ይሕብሩ ግዳማዊ ምትእታው ዝጠንቁ ፀጥታዊ ቅላው ዞባ ሳሕል ብቐንዱ ኸኣ ናይ ቡርኪና ፋሶን ማሊን ካብ 2012 እናንቆልቆለ ከም ዝመፀ ምስቲ ከባቢ ቅርበት ዘለዎም ወገናት ይጠቕሱ ዝኸበርኩም ተዓዘብቲ ዜና ንምዛም ኣርእስታቱ ከዘኻረኩም ኮሮና ቫይረስ ተረኺቦ ኣብ ሆስፒታል ዞባ ዓንሰባ ተዓቂቡ ዝጸንሐ ዜጋ ሓዊ ተፋንዩ ጨንፈር ሚኒስትሪ ትምህርቲ ዞባ ደቡብ ዝበለጸ ውፅኢት ንምዝጋብ ስሉሳዊ ዝምድና ክሕይላ ተሓሳሲቡ ኣብ ምምሕዳር ከባቢ 13 ንኣጠቓቕማ ፀረ ባልዕን ፀሃይን ዝምልከት ኣስተምህሮ ተዋሂቡ ነፋሪት መንገዲ ኣየር ቻይና ብምውዳቓ ኩሎም ተሳፈርታ ሞይቶም ክኾኑ ከም ዝኽእሉ ተገሊጹ 2021 ኣብ ውቅያኖሳት እታ ዝወዓየት ዓመት ምንባራ ተገሊጹ ኣብ ቡርኪና ፋሶ ኣብ ልዕሊ ዕላማታት ሰራዊት ዝቐንዐ መጥቃዕታት ወሲኹ ዝኸበርኩም ተዓዘብቲ ዜና ኣብዚ ፍጸም ብርኩም ሸት